ሃናን ዊንታን ክልቲኤን ኣብ በበይኑ ክፍሊ ዓለም እየን ዝቕመጣ። ሃና ኣብ ኣሜሪካ፣ ዊንታ ድማ ኣብ ኣውስትራልያ። ሰብ ሓዳርን ኣደ ቆልዑትን እየን። ብዘይካ ብቴለፎን ብኣካል ተራኺበን ኣይፈልጣን። ከዕልላሉ ዘለወን ፍሉይ ዛንታ ስለ ዘሎ ግን፣ ወትሩ ብኣካል ክራኸባ እየን ዝደልያ። ብዕረፍቲ ናብ ኤርትራ ዝምለሳሉ ግዜ ብምስራዕ ከኣ፣ ድሕሪ ዓመታት ኣብ ኣስመራ ኣብቲ ዘዕበየን ከባቢ መኖፖልዮ ተራኸባ። ደጋጊመን ተሓቋቒፈን ክማነዋ ኣይከኣላን። ክልቲኤን ድማ ነብዓ። ብፍላይ ዊንታ ንብዓታ ምእባድ ኣብያ። ናይ ብሓቂ ኣብታ ዝፈትዋኣ ዘዕበየተን ከተማ ኣስመራ ክራኸባ ምኽኣለን ፍሉይ ነገር ኮይኑ ተሰምዐን። ንበይነን ዝፈልጥኦ ዛንታ ንእስነት ስለ ዝነበረን ይጠማመታ እሞ ብሰሓቕ ክርትም ይብላ። እውይ ዊንቲ መዓረይ፣ ብጣዕሚ ጽቡቕ ኣለኺ። ኣውስትራልያ ተሰማሚዑኪ? እወ፣ ኣምላኽ ይመስገን ኣይከፍኣንን። ሃና እኳ ቀደም ኩን ጽብቕቲ ኢኺ ኔርኪ፣ ሎሚ ኸኣ ወሲኽክሉ። እረ ብስራሕ ልብና ጠፊእና እምበር ካልእ ምኾንና፣ ምስ በለት ሃና ተተሓሒዘን ሰሓቓ። ሃና ኣስዒባ፣ ኣቲ ዊንተይ፣ ሙሴኸ ከመይ ኣሎ? ሙሴ ብጣዕሚ ጽቡቕ ኣሎ፣ እናሰሓቐት መለሰትላ እሞ ክልቲኤን ተተሓሒዘን ሰሓቓ። ኪኖቲ ከም መሓዙት ብሓንሳብ ምኻድን ሓበራዊ ዕላል ምዕላልን ምስ ንእስነትን ፍቕርን ዝተኣሳሰረ ዝኽሪ ነይርወን እዩ። ክልቲኤን ድማ ብሓንሳብ ዝን በላ እሞ ንዓመታት ንድሕሪት ተመሊሰን ሕሉፈን ክረኣየን ጀመረ። ቅድሚ 10 ዓመት እዩ። ምድረ ሰማይ ጽልምትምት ኢሉ ነበረ። ግዜ ጌና ሰዓት 3 ናይ ቀትሪ እንከሎ፣ ክብደት ናይቲ ጸሊም ደበና ግን መልክዑ ቀየሮ። ነፍሲ ወከፍ ነባሪ ኣስመራ መዕቆቢኡ ንምሓዝ ብቕልጣፈ ላዕልን ታሕትን ክብል ጀመረ። ኣብ ማእከል እቶም ንየማነ ጸጋም ብታህዋኽ ዝስጉሙ ዝነበሩ ሰባት ዝነበረት ዊንታ እውን ጽላላ ኣዳልያ ተብተብ ክትብል ጀመረት። በርቅን ነጎዳን ክትሰምዕ ዝጀመረት ዊንታ ልባ ዕጽፊ ክሃርም ተፈለጣ። ኣብ ቦታ ቆጸራ ከይበጽሐት፣ እቲ ኣንጠጥዩ ዝነበረ ደበና ኣብ ዝባና ከይጽሒ ከኣ ፈርሐት። ናብቲ ሃና መሓዝኣ ዝገበረትላ ኣገዳሲ ዕድመ ንምርካብ እዩ እዚ ኩሉ ተብተብ። ናብቲ ትጓዓዞ ዝነበረት ኣንፈት ዘብጽሕ ቀጥታ ናይ መጓዓዝያ መስመር ብዘይምንባሩ እውን ተሸገረት። ከምቲ ትቖርጾ ዝነበረት፣ ካብቲ ጸሊም ደበና ዝወርድ ፍሩይ ማይን በረድን ንኽትከላኸል ጽላላ ኣዳልያ ትቕጽል። ምናልባት ዝናብ እንተበርቲዑ፣ ናብ ዝኾነ ገዛ ክትኣቱ ከም ዘለዋ እውን ሓሰበት። ድሕሪ ናይ 20 ደቃይቕ ጉዕዞ፣ ዊንታ እቲ ከቢድ ዝናብ እናጀመረ ኣብ እንዳ መሓዝኣ በጽሐት። ሓይሊ ወሲኻ ድማ ካንሸሎ ኳሕኩሐት። ክትጽበ ዝጸንሐት ሃና ደበኽ በለታ። ተተሓሒዘን እናኣተዋ እንከለዋ፣ ኣብ ፍርቂ ካንሸሎ ምስ በጽሓ ብርቱዕ በርቅን ነጎዳን ሰምዓ እሞ፣ መሬት ክሳብ ክስዕማ ዝደልያ ሰንበዳን ደነናን። ከመይ ኢለን ውሽጢ ገዛ በጺሐን እንከይተረድአን ድማ ነብሰን ኣብ ውሽጢ ገዛ ረኸባኣ። ዊንታ እንዳ መሓዝኣ ሃና ገዛ ክቕይሩ ምኽኣሎም ሽዑ እዩ ብዝያዳ ኣሕሪቕዋ። ዊንታ ናብቲ ብኹነታተን ተገሪሙ ዝስሕቕ ዝነበረ ኣብ ውሽጢ ገዛ ዝጸንሐ ሙሴ ቁሊሕ ምስ በለት፣ ተወሳኺ እቲ ዘሰንበዳ በርቅን ነጎዳን እንደገና ሰንበደት። ጌጋ ምስሊ ተፈጢሩ ከይከውን ንኽትረጋግጽ ናብ ሙሴ ጠመተት። ብርግጽ እቲ ትፈልጦ ሙሴ እዩ። ሃና፣ እዚ ኸኣ ሙሴ ይበሃል። እቲ ብሰንኪ ግዜ ምስኣን ዘየላለኹኺ ግን ከኣ ብዕላል ትፈልጥዮ ኣፍቃሪየይ እዩ ምስ በለታ፣ ከምዛ ንሙሴ ዘይትፈልጦ ጽቡቕ ሌላ ብምባል ሰላም በለቶ። ንሱ እውን ከምቲ ናታ ተግባራት ደገመ። ዊንታ ነቲ ኣብቲ ቤት ተቐሪቡ ዝነበረ ሽሻይ ኣየስተውዓለትሉን። ዓቕላ ጸበባ። ብርትዕ ዝበለ ዝናብ እውን ክሃርብ ጀመረ። ንመሓዛኣ ሓቢራ ድማ ናብ ሽንቲ ቤት ኣምርሐት። ኣብ ሽንቲ ቤት ኣትያ ንላዕሊ ገጻ ጠመተት። ኣብቲ ጸቢብ ሽንቲ ቤት መሊሱ ዓቕላ ጸበባ። ንብዓታ ክውሕዝ ጀመረ። ኩሉ ነገር ብሃንደበትን ግርህናን ክተሓዋወስ እንከሎ ተፈለጣ እሞ፣ እንታይ ከም ትብል ሓርበታ። በታ ጸባብ መስኮት ናብ ደገ ጠመተት። ኣዒንታ ካብቲ ዘሕነቕንቕ ዝነበረ ውሽጣ ንብዓት የውሕዝ። ካብቲ ኣቐዲማ እናፈርሓቶ ዝመጸት ጸሊም ደመና ድማ ዝናብ ይዘንብ። ንብዓት ዓቒሮም ዝነበሩ ኣዒንታ ነቲ ከቢድ ዝናብ እንክትጥምት ሕውስውስ ስለ ዝፈጠረላ ዝያዳ ዝበርትዕ ኮይኑ ተሰምዓ። እቲ ኣብ እንዳ መሓዛኣ ዝጸንሓ ወዲ ሙሴ ምዃኑ ጌና ትጠራጠር ነበረት። ንኹሉ ብኣዒንታ ዝረኣየቶ ዘበለ ምእማኑ ሰኣነት። እንተስ ካብ ድቃስ ወይ እውን ካብ ሕልሚ ክትበራበር መረጸት። ንኹንነት ክትቅይር ግን ዓቕሚ ኣይነበራን። ንምቕባሉ እውን ከበዳ። ካብ ዘይራኸቡ ሰለስተ መዓልቲ ጥራይ እዮም ገይሮም ነይሮም። ድሕሪ ሳልስቲ ድማ እንሆ ኣፍቃሪ መሓዛኣ ኮይኑስ ኣብ እንዳ ሃና ረኺባቶ። ሃና መሓዛኣ ድማ ንዊንታ ምስ ኣፍቃሪኣ ሙሴ ንኽተላልያ ዕድመ ገይራትላ። ዊንታ ነዚ ኩሉ ምኽኣል ሰኣነቶ። ሃለዋታ ከተጥፍእ ክሳብ ትደሊ እቲ ኣጋጣምን ክውንነቱን ሕውስውስ በላ። ንኣፍቃሪኣ ንዊንታ መሓዛኣ ንምዕንጋል ላዕልን ታሕትን ትብል ዝነበረት ሃና፣ ዊንታ ስለ ዝደንጎየት ተሻቐለት። ነቲ ኣብ ሓሳብ ኣትዩ ዝን ኢሉ ዝነበረ ሙሴ ኣፍቃሪኣ እናጠመተት፣ ጉዳይ ቡና ትገብር ነበረት። ሙሴ ናብ ሃና እናጠመተ፣ ሰባት ምዕዳም ሆሆ ምባል ከኣ ክትፈትዊ መዓት ኢኺ። ደሓር እዛ ኣፍቃሪየይ ኢልካ ምልላይ ከኣ ክትፈትውያ? ዓቕሉ እናጽበበ ተዛረባ። ሙሴ፣ ኣነ ከም ኣፍቃሪየይ እንተዘይኮይኑ ብኻልእ ኣይፈልጠካን እየ። ፍቑራት ካብ ዝገብርዎ ምግባርካ ዓዲ ኣይወዓልናን። እንታይ ኢኻ ዘይከውን ትዛረብ? በጃኻ ከምኡ ኣይትበለኒ። ሃና ከተስተማስል ጀመረት። ልቢ ሙሴ ምሉእ ብምሉእ ክዓልብ ዘይምኽኣሉ ንልባ ኣፈራረቖ። ንብዓት ዊንታ ኣብቅዐ። እቲ ዝናብ ግን ጌና ይቕጽል። መመኽነይታ ፈጢራ ገዛኣ ክትምለስ ኣይከኣላን። ድምጺ ጻውዒት ሃና ስለ ዝሰምዐት እውን ከም ዝደንጎየት ተረድኣ እሞ ተረጋጊኣ ወጸት። ንሃና ከም ዝተጸልኣ ሓቢራ ኣብ ውሽጢ መደቀሲ ኣትያ ከተዕርፍ መረጸት። ከምኡ ድማ ገበረት። መርዘና ከም ዝተላዕለታ ኣብታ ጽልምት ዝበለት ቤት ምስ ኣተወት ሕሽ ክብላ ምዃኑ ተረዳዲኣ ኣብ ዓራት ብጎቦ ኮነት። እቲ ሙሴ ዝብላ ዝነበረ ፍቕራዊ መብጽዓታት ኣብ ሓጺር ግዜ ናብ ቁም ነገር ክሰጋገሩ ምዃኖምን ካልእን ቅጅል ቅጅል በላ። ሙሴ ኣይከም ቀደሙን። ኩሉ ነገር ጸላዕላዕ በሎ። ደጋጊሙ ናብ ደገ ይጥምት ነበረ። ምናልባት ማይ እንተቋሪጹ መመኽነይታ ምሂዙ ክኸይድ እዩ ሓሳቡ። ስምዒታት ዊንታ ጽቡቕ ገይሩ ተረዲእዎ እዩ። እቲ ንብዙሕ ከባቢ ዝሸፈነ ዝናብ ግን ይቕጽል ነበረ። ሃና ዘይከምቲ ዝተጸበየቶ ኮነ። ምስ ኣፍቃሪኣን ዊንታ መሓዛኣን ኮይና ክትዘናጋዕ ዝሓሰበቶ ዘይከም ድላያ ኮነ። ሕማም መሓዛኣ ኸኣ ኣሻቐላ። ተጠንቂቓ ዝሰርሓቶ ምሳሕ ጠለብ ኣይረኸበን። ብልዑ እስከ፣ ወስኹ ኸኣ፣ ገዛኹም እያ ኣይትሰከፉ፣ እናበለት ዋዛን ቁም ነገርን ሓዋዊሳ ከተዕልልን ክትስሕቕን ዝሓሰበቶ ኣይሰመረን። ስቕታ ሙሴ ተወሲኽዎ ንሃና መሊሱ ቅጭ መጻ። ቀስ ብቐስ ኣብ ፍቕሪ ክርዕምዩ እናበለት ፍቕሪ ሂባ ፍቕሪ ክትወሃብ ዝጸዓረቶ ግዜ እናዘከረት ሕርቕ በለት። ብፍቕራ ክቕለስ ዘይምኽኣሉ ድማ ኣተሓሳሰባ። ኣዝያ ስለ ተፍቅሮ ግን ኣይትቐብጾን እያ። በቲ ባህ እንክብሎ ወይ ድማ ድሌታቱ ከማልእ ምስ ዝደሊ ዘንጸባርቖ ፍቕሪ መሰል ትርኢትን ጥዑም ዕላልን ወትሩ ምስ ተዓሸወት እያ። ኣብዛ ሰዓት ግን ኩሉ ተሳእነ። እታ ሽሻያ ኣዳልያ ዝነበረት ቤት ድማ መንፈሳ ሃደመ። ተመሳሕ በል፣ ዊንታሲ ትትስእ ኣይትመስልን እያ። በቃ ደሓን ክጸንሕ። ምሽ ከይተመሳሕኹ እየ መጽየ ኢልካኒ? እወ ሓቅኺ፣ ግን ናይዛ ኣወል ቡን ግዲ ኮይኑስ እንድዒ ዕጹውካ ኢለ። እዋእ ሙሴ እንታይ ኢኻ ትኸውን ዘለኻ? እዛ መሓዛኻ ኸኣ ኣሻቒላትና። ቀጻሊ ድያ ትሓምም? ኣዝያ ክትሓርቕ ከላ ትመጻ መርዘን ኣላታ። ድሕሪ ነዊሕ ዓመታት ሎሚ እያ ትሓምም ዘላ። ሓደ ከቢድ ነገር ኣጋጢምዋ ኣሎ እምበር ዊንታ ብዘይጠቅም ኣይትሓርቕን እያ። እዋይ ዊንቲ ሰሓቒት፣ ዘይሓሰብናዮ እባ ኾነ ብምባል ሃና ብመሓዛኣ ተሻቐለትን ኣስተማሰለትን። ነታ ቡን ድማ ዊንታ ዘይብሉ ብዘይርግኣ ሰተይዋ። ሙሴ በቲ ብተደጋጋሚ ዝድወሎ ዝነበረ ኣመኽንዩ ክወጽእ መረጸ። ጌና ዝናብ ጽቡቕ ገይሩ ከይጸሐየ ድማ መሰስ በለ። ዓቕሉ ጸቢብዎ ዝጸንሐ ሙሴ፣ ደገ ምስ ወጸ ኣዕሚቑ ኣስተንፈሰ። ነቲ ውሑድ ማይን ዛሕሉን ግዲ ገበረሉን። እኳ ደኣ ካብቲ ዝነበሮ ሙቐትን ጸቕጥን ከዝሕሎ ከኣለ። ዊንታ ድሕሪ 2 ሰዓት ፍኹስ በላ። ኣዒንታ ቀይሑ፣ ሞራላ ተተንኪፉ፣ ምስ ስልችው መንፈሳ ተንስአት። ድቃስ ዝበሃል ኣይወሰዳን ጸኒሑ። ዝደቀሰት ግን መሰለት። ኣብ ህይወታ እታ ዝጸልኣታ መዓልቲ እንተልያ ሽዓ እያ። ከመይ ጌራ ገጽ ሙሴ ከም ትርኢ ትሓስብ ነበረት። ሕርቃን ይስምዓ ስለ ዝነበረ፣ ዘየድልያ ከይትዛረብ እሞ ጸገም ከይፍጠር ፈርሐት። ኩነታቱ እናተዓዘበት ብትዕግስቲ ኮፍ ክትብል ከም ዘለዋ ንነብሳ ኣእሚና፣ ካብታ መደቀሲ ክፍሊ ወጸት። ገጽ ሙሴ ክትርኢ ግን ኣይከኣለትን። ሙሴ ድሮ ማእከል ከተማ በጺሑ ነበረ። ናይ ዊንታ ቴሌፎን ድምጺ መልእኽቲ ኣስምዐት። ዊንታ እናሰምዓታ ስቕ በለት። ርእሳ ናብቲ ሳሎን ኣውዲቓ ኣንቃዕሪራ ኣብ ካልእ ሓሳባ ነበረት። ንሃና ናይ ጽሑፍ መልእኽቲ ከም ዘለዋ ብምሕባር ኣንቢባ ክትነግራ ሓበረታ። ሃና ከምቲ ዝተነግረቶ ንምግባር ሰዳድን መልእኽቱን ከተንብብ ጀመረት። ማይ ላቭ ካብ ዝብል ዝተመዝገበ ቁጽሪ እዩ እቲ መልእኽቲ። ሃና ሰጋእ በለት። ዘየዕለለትኒ ሓድሽ ነገር ኣሎ ማለት እዩ። ዊንታ ኣፍቃሪ ሒዛ፣ ዋው! ብምባል እቲ መልእኽቲ ንኹነታት ዊንታ ዘሐጉስን ዘረጋግእን ክኸውን ተተስፈወት። ብሃንቀውታ ኣፍቃሪ ዝጸሓፎ ትሕዝቶ ከተንብብ ድማ ጀመረት። ዊንተይ፣ ብኸመይ ከም ዝኽሕሰኪ ኣይፈልጥን እየ፣ ግን ንዝተጎድአ ልብኺ ዝገበርኩ ገይረ ከረስርሶ እየ። ዋላ እኳ ሌላ ፍቕርና ሓጺር እንተኾነ፣ ከማኺ ኣቢላ ዝመሰጠትኒ ጓል የላን። ኣዝየ ስለ ዘፍቅረኪ እየ ንርክብ ዘይህወኸልኪ። ናብቲ ቦታ ምኸድየይ ከኣ ነገር ስምዒት እምበር ፍቕሪ ዝበሃል የብለይን ዝብል ጽሑፍ ምስ ኣንበበት ሰንበደት። ከተንብቦ ከም ዘይነበራ ድማ ተረድኣ። ግን ከኣ ፍቓድ ስለ ዝሃበታን ምስቲ ትኽ ትንፋስ መሓዙት ምዃነንን ኣካቢዳ ኣይረኣየቶን። ቦታ ስለ ዝፈላለየን ደኣ እምበር ኣብ መንጎአን ምስጢር ዝበሃል እውን ኣይነበረን። ዊንታ መሓዛይ ድሮ ኣፍቃሪ ሒዛስ ድሮ ተበዲላ ማለት ድዩ? እሞ እዚ ኣሕሪቕዋ ዘሎ። እዚ ኸኣ ሓደ ከም ሙሴ ስዲ ይኸውን። ድሌቶም እናገበሩናስ ነፍቅሮም ከኣ። እዋይ ናይ ፍቕሪ ነገርስ። እናተገረመት ነቲ ዝጀመረቶ ጽሑፍ ንኽትቅጽሎ ደነነት። ተበራቢርኪ ክትኮኒ ተስፋ ይገብር። ሃና መሓዛኺ እያ እዚ ኩሉ ጌራ። ኣፍቃሪኣ ክኸውን ስለ ትደሊ ንዝኾነ ሰብ ከምኡ እያ ትብል። ዝኾነ ናይ ፍቕሪ ተግባር ግን የብልናን። ንሳ ምናልባት ብውሽጣ ከምኡ ትደሊ ትኸውን። ኣነ ግን ፍቕሪ ሓሲበያ እኳ ኣይፈልጥን። ዋላ እውን ንምሕዝነት ተወናውን ኣይኮነትን። ብዝኾነ ኣብዚ ሕማምኪ ኣብጺሕናኪ። ንኹልና ይቕሬታ ግበርልና። ሰሰናዩ፣ ከምቲ ልሙድ ናይ ምሸት ክድውለልኪ እየ። ጠጥዑሙ ከተዕልልኒ ተስፋ ይገብር። ናይ ሎሚ ኣፍቃሪኺ፣ ናይ ጽባሕ ድማ በዓል ቤትኪ ሙሴ። ቀጥቀጥ እናበለት ከተንብብ ዝጸንሐት ሃና፣ የማነ ጸጋማ ቀባሕባሕ በለት። ናብቲ ሙሴ ኮፍ ኢሉሉ ዝነበረ ሳሎን እውን ጠመተት። ነቲ ትፈልጦ ገዝኣ ደጊማ ጠመተቶ። እቲ ዘይተለዓዓለ ናውቲ ቡን፣ ኣብ ጣውላ ዝነበረ ንዊንታ ዝተሓስበ ምሳሕ፣ ኣብ ሳሎን ኮፍ ኢላ ርእሳ ደርብያ ዝነበረት ዊንታ፣ ፍረ ነገሩ ዘይስማዕ ትሑት ድምጺ ተለቪዥን እንተዘይኮይኑ፣ ካልእ ክትርእን ክትሰምዕን ኣይከኣለትን። ጸገም ዊንታ ድሮ ተረድኣ። ግን ንሳ እውን ካብ ዊንታ ንላዕሊ ኣእምሮኣ ሕውስውስ ኣትይዋ፣ ኣብ ሳሎን ረፈጥ ኢላ ትብሎን ትገብሮን ሓርበታ። ዊንታ ናብኣ ገጻ ቁሊሕ በለት እሞ፣ ሃና እውን ከምኣ ኣብ ሳሎን ደሪቓ ረኣየታ። ኩነታት ደስ ዘይበላ ዊንታ ድምጺ ኣትሒታ ጸውዐት። ሃና ግን ድሮ ኣዒንታ ንብዓት ይሕለቡ ነበሩ። እንታይ ከም ዘጋጠመ ድማ ኣረጋገጸት። ሙሴን ዊንታን ሌላኦም ሓጺር እዩ። ኣብተን ክልቲኤን መሓዙት ዘይተራኸባለን 3 ወርሒ ተፈጢሩ። ሙሴን ሃናን ግን ርክቦም 6 ወርሒ ኣቑጺሩ ነበረ። ሃና ንዊንታ ዓርኪ ሒዛ ከም ዘላ ኣዕሊላታ እያ። መን ምዃኑ ግን ኣየላለየታን። ኣብታ ከተላልያ ዝሓሰበትላ ግዜ ኸኣ ክልቲኤን ዘይገመትኦ ሽግር ተፈጢሩ። በቲ ኣጋጣሚ ተገረማ። ነንሕድሕደን እውን ተጠማመታ። መተዓብይቲ፣ መማህርቲ፣ ብተወሳኺ ኣብ ህይወት ክረዳድኣ ዝኽእላ ናይ ዓመታት ምሕዝነት ዘለወን መንእሰያት እየን። ከምዚ ዓይነት ኣጋጣሚ ከጓንፈን ምኽኣሉ ኣሕዘነን። ዊንታ ነቲ ዝመጽኣ መልእኽቲ ባዕላ ከተንብቦ ከም ዝነበራ ትረድኣ። ግን ከኣ እቲ ዛንታ ምንጋር እውን ስለ ዘይተርፍ፣ ኩሉ ሓደ ኮይኑ ተሰምዓ። ሃና ሃንደበት ብድድ በለት። ቴለፎና ኣልዒላ ድማ ብቐጥታ ደወለት። ዊንታ ኸኣ ንተግባራታ ትከታተል። ሄሎ ሃኒ። ሄሎ ሮቢ፣ ከመይ ቀኒኻ? ሃና ሽኮር፣ ከመይ ቀኒኺ? ብምድዋልኪ ኣዝየ ዘመስግን። እንታይ ክእዘዝ? ሕጂ ብሓደ ኣገዳሲ ጉዳይ ደልየካ ስለ ዘለኹ፣ ገዛውትና ክትመጽእ ምደለኹ፣ ብምባል ንጹር ኣድራሻ ሓበረቶ። ሮቤል ንትእዛዝ ሃና ንምኽባር ብቐጥታ ተበገሰ። ኣብቲ ዝሓበረቶ ከባቢ ኮይኑ ድማ ሚስ ኮል ገበረላ። ሃና ካብ ገዝኣ ወጺኣ ነቲ ኣብቲ ከባቢ ዝነበረ ሮቤል ምልክት ገበረትሉ። ዊንታ ድማ ከምቲ ሃና ዝሓበረታ መሰረት ኣቑሑት ቡን ናይ ብሓዱሽ ቀራረበት። ጸብሒ ኣወዓዕያ ድልውቲ ኾነት። ሮቤል ናብ ገዝኣ ክትዕድሞ ምኽኣላ ደስ እናበሎ ኣተወ። ንሃና ሓቒፉ ብምስዓም፣ ንዊንታ ድማ ምዉቕ ሰላምታ ለገሰላ። ሃና፣ ሮቤል ከም ዝበሃልን ንነዊሕ ግዜ ንፍቕርን ቁም ነገርን ከም ዝደልያን፣ ምእንቲ ፍቕሪ ሮቤል ብወግዒ ክትቅበል ከኣ ናብ ገዝኣ ከም ዝዓደመቶን ንዊንታ ሓበረታ። ሮቤል ሕጉስ በለ። ሓቒፉ ድማ ሰዓማ። ደጊማ ኸኣ፣ "እዚኣ ድማ ዊንታ ትበሃል። ዝፈትዋ መሓዛያ። ሙሴ ዝበሃል ኣፍቃሪ ኸኣ ኣለዋ።" ዊንታ በቲ ኩነታት ተገረመት። ሃና እንታይ እዋና ነቲ ኣብ ወጥሪ ኣትየንኦ ዝነበራ ክትቀያየሮ ክኢላ ፍጹም ተገረመት። ነቲ ሓዱሽ ጋሽአን ንምእንጋድ ላዕልን ታሕትን በላ። ተወሳኺ ነገር ክቐራርባ ናብ ክሽነ ምስ ኣተዋ፣ ነንሕድሕደን ተጠማመታ። ሃና ፍሽኽ በለት። ዊንታ ድማ ክትብሎ ዝደለየት ግዲ ነይርዋ፣ ኣፋ ከፈተት። ሃና መሓዛይ፣ ኣነ ተገሪመ እየ ዘለኹ። ኣብ ሕልሚ ዲና ዘለና ኣብ ጋህዲ ርግጸኛ ኣይኮንኩን። ኣብ ጋህዲ ኢና ዘለና። እወ፣ እዚ ኩነታት ዘገርም እዩ። ሓሲብናዮ ዘይንፈልጥ እንድዩ ኣጋጢምና፣ ማዕረ ማዕሪኡ ክንተዓጻጸፍን ክንልብምን ከኣ ባህርያዊ እዩ። ህይወት መምህር እያ። እዚ ወዲ ክንደይ ግዜ ዘይለመነኒ፣ ዝደለየ ከኣ ክረክብ እዩ ዘለዎ። ኣነ እውን ብሙሴ ተዓሽየ ስለ ዝጸናሕኩ እምበር፣ ሮቤል እውን ብብዙሕ ነገራት ባህ ይብለኒ እዩ። ንሙሴ ኣፍቃሪኺ ከኣ የመስግኖ፣ ምኽንያቱ እንታይ ክገብር ከም ዘለኒ ነጊሩኒ እዩ። ብሕጂ ክንጥንቀቖ ዘለና ነገር እንተልዩ፣ ሙሴ ካልኣይ ጌጋ ከይጋገ ምክትታል እዩ። ኣዚኺ ከም ተፍቅርዮ ተረዲኤ ስለ ዘለኹ እየ። ምሳኺ ክቕጽል ከም ዘለዎ ምግባር እዩ። ኩሉ ነገር ዘገርም እዩ፣ ግን ባህሪ እዩ ፈጢርዎ። ምናልባት እውን ሙሴ ዝያዳ ንዓኺ ስለ ዘፍቀረ ክኸውን ይኽእል እዩ። በዚ ኣጋጣሚ ዝኾነ ሕማቕ ስምዒት ክስምዓና የብሉን። መሓዛይ መዓረይ፣ ንኽንመዛዘን ኢና እኮ ተማሂርና። ንኹሉ ኣቕሊልኪ ርኣዮ። ብምባል ነታ ሃህ ኢላ ግሉጽነትን ልቦናን ሃና ትከታተል ዝነበረት ዊንታ ስዕም ኣበለታ እሞ፣ ዊንታ ኣዒንታ ቁጽርጽር ኢሉ እንከሎ ፍሽኽ በለት። ናይ ምግራምን ሓጎስን ፍሽኽታ። ምስ ሮቤል ድማ ጥዑም ምሸት ኣምሰያ። ሮቤል ከኣ ሕቶ ፍቕሩ ብዘገርም እንግዶት ተሰንዩ ክምለሰሉ ምኽኣሉ ኣሐጎሶ። ሙሴ ከምቲ ልማዱ እናተሰከፈ ሕላፍ ሰዓት ናብ ዊንታ ደወለ። ካብ መሓዛኣ ሃና ድሮ ባህሪ ምትዕጽጻፍ ተማሂራ ዝጸንሐት ዊንታ ድማ ቁጥዐኣ ንውሽጢ ውሒጣ ተዳልያ ጸንሐት። ሄሎ ሙሴ። ዊንታ ከመይ ኣምሲኺ? ሕሽኪ ክኸውን ተስፋ እገብር። እወ ሕሽኒ፣ ሕጂ ደኣ ዋላ ሓደ ዝስምዓኒ ነገር የለን። ጽቡቕ ኣለኹ። ንስኻኸ ደሓን ዲኻ? ኣምላኽ ይመስገን ዊንተይ። ይቕሬታ ግበርለይ ዊንተይ። ናይ ብሓቂ ተፍቅርኒ እንተኾይንኪ ሕማቕ ኣይክትምልስለይን ኢኺ። ኣታ ሙስ፣ ንሕና እኮ ፍቑራት ኢና። ልቢ ፍቑራት ከኣ ኣይቅየምን እዩ። ክልተ ግዜ ምዕንቃፍ ጥራይ ጌጋ። ዊንተይ፣ ቃል ትኹነኒ ድሕሪ ሕጂ ከምዚ ዓይነት ጌጋ ከይደግም። የፍቅረኪ እየ። ከፍቅረኪ ከኣ ክነብር እየ። ክጽበ እየ መቸም። ብሓደ ከኣ ኣለና። ብዝተረፈ ጽባሕ ተራኺብና ክነዕልል ኢና። ብሩኽ ለይቲ ሞስ። ብምባል ዊንታ ጉዳያ ብሰላማዊ መንገዲ ዓረፈቶ። ክልቲኤን መሓዙት ካብቲ ናይ ነዊሕ ዓመታት ዝኽሪ ንእስነት ተመልሳ። ደጊመን ድማ ተጠማመታ እሞ ሰሓቓ። ሃና ፍልይቲ ኢኺ። ሽዑ ዝገበርክዮ ፍጹም ኣይርስዖን እየ። ክትውስኒ፣ ንዓይ ከኣ ብቐጥታ ኢኺ ብኣወንታዊ ኣረዳድኣ ጸሊኽኒ። እዚ ስዲ ሙሴ ሰብኣይኪ እንድዩ ከምኡ ከም ዝሓስብ ገይርኒ፣ ከይትነግረለይ ደኣ እምበር። ሰሓቕ። እዝን ካልእን እናዕለላ፣ ኣብታ ዘዕበየተን ከተማ ንኽዛወራ ካብቲ ቤት ወጻ። ሃና ሰይቲ ሮቤልን ዊንታ ሰይቲ ሙሴን።